ሃይማኖት ዘይመለሰት ብሔር ዘይመለሰት ቀቢላ ዘይመለሰት አውራጃ ዘይመለሰት ሃገር ስለዝኾነት በስዋይ 80 ዓመት ተቃሊሱ ህዝቢ ኤርትራ ዲሞክራሲያዊ መንግስቲ ህዝባዊ መንግስቲ ከቆም ዘይካለ ቀዳማይ ሽግሩ ኢሳያስ አይኮነም ብቆንዱ እቲ ሕብረተሰብ ኤርትራ ብሓደ ተመሓዲሩ ይፈልጥን ብሓደ መራሒ ተመሓዲሩ ይፈልጥን ሓደ ሕጊ ኣይፀንሖን ሓደ ካርታ እውን የብሉን ነናቱ ካርታ እዩ ዘለዎ ነናይ አውራጃ ካርታ እዩ ዘለዎ ነናይ አውራጃ ሕጊ እንዳባይ ዘለዎ ነናይ ቀቢላ ሕጊ እንዳባይ ዘለዎ እዚ ከይመለሰ ዝተጀመረ ሰውራ እምበኣር ሰውራ ኤርትራ ዘይኮነስ ናይ ካልኦት ሰውራ እዩ ነይሩ ግን ብስም ኤርትራ ዝተጀመረ ሰውራ እዩ ስለዚ ነዚኦም ዘይመለሰ ሕብረተሰብ ስለዝነበረ ክሳብ ሕጂ 80 ዓመት ግደፍዶ ናብ ለውጢ ክኸይድ ግደፍዶ ናብ ዝሓሸ ክኸይድስ ናይቶም ኣእምሮ ዝተዓደሉ ግን ከዓ ዘይተምሃሩ ኣብ ሓጎታትና ዝሰረትዎን አውራጃታት ዝሰረትዎን ወረዳታት ዝሰረትዎ ሕጊ እንዳባ ሳሕል ከድና ባርካ ከድና ኣጥፊእና መፂና ፍላይ ከዓ እቶም ናይ ስሳታትን ናይ ሰብዓታትን ባርካ ከይዶም ሳሕል ከይዶም እንታይ የምፅኦም እንድሕር ኢልና ናይ ሓጎታትና ዝሰረትዎ መሰረት ኣብኡ ከይዶም ኣጥፊኦሞ መፂኦም ኣብኡ ከይዶም ኣፍሪሶሞ መፂኦም